مستيات بيتنا تتنقى قبل علي هذا اللي أصبلو يقوط الله ورد بلا يببتو أنت عليك انت يهون زندرو بعل زخر فنقل مبل 36 عمت كم وترو بجرحتات قطمتات درفتاتن سعسعيتن اب كتما مصوع تبعيلو إسياس مدر يخون قالا يسمعن اب تتصنبلغن باكال ترخيبو نيرو نايلب زبن اكبابرا نابي احمد قبر ملسي ام مهاب زتكوري نيرو زقربو زيماتاتن قطمتاتن نابي زفرارحون انت مصيخا نصبي كالنا يلوم زطنققون يوم كبهالي قال فخرا بهالي إرتراوያን ኣይነበረን እንተሎም ግን እታ ኣብ ኢትዮጵያ ንፈልጣ ቅድሚ ኩናት ዝነበረት ዘራፍ ኣብ ሃገርና እውን ክትስዕርር ንርኢ ኣለና ኢሳያስ እኳ ንኹነታት ኣቐዲሙ ብምጽናዕ ንሓዊ ኣብ ጥቕኡ ከይቀረበትን ከላ ናይ ምጥፋእ ክእለት ዘለዎ ንፀወታ ፖለቲካዊ ካርታ ከዓ ጽቡቅ ገይሩ ዝመልኽን ብዙሕ ከይተዛረበ ዕላምኡ ክሃርም ዝርአ ሰብ እዩ እቶም ንዕኡ ንምሕጓስ ኢሎም ኣብ መድረኽ ወፂኦም ናይ ፈኸራን ዳንኬራን ቃላትን ሙዚቃን ኣዳልዮም ዝመፁ ሕንፃያት ግን ኣብ በዓል ፈንቅል ቱታ ክብሉ ውዒሎም ኢሳያስ ደጋጊሙ ክሳዱ ከድንን ዝተራእየሉ ምኽንያት ከዓ ምናልባት በቲ ዝሰምዖ ዝነበረ ምስ ፖለቲካዊ ባህሉ ዘይከይድ ፈኸራታት ቅጭ መፂዎ ይኸውን ኢልና ንሓስብ ኣብይ ኣሕመድ ከም ቀዳማይ ኣጀንዳ ሃገሩ ወሲዱ ዝሰርሓሉ ዘሎ ዕማም ጉዳይ ኣፍደገ ባሕሪ እዩ ንሱ ነዚ ኣጀንዳ እዚ ኣብ ህዝብታት ኤርትራ ኢትዮጵያ ኣፍሪቃን ዓለምን ከስርጾ ይደሊ ሕቶ ኢትዮጵያ ተሰማዕነትን ተቐባልነትን ንኽረክብ ከዓ ኣብ ዝረኸቦ ኣጋጣሚ ብዛዕባ ምውናን ኣፍደገ ባሕሪ ይዛረብ ኣሎ ብምኽንያት በዓል ፈንቅል ብዛዕባኡን ብዛዕባ ሕቶ ባሕርን ንሰዓታት መደባት እንተተሰሪሑ ከዓ ኣብይ ወሃበ ኣጀንዳ ኮይኑሎ ማለት እዩ ከምቲ ኢሳያስ ንኣብይ ከም ኣቦይ ሳልሕ ክምለሰካ ኢልካ ገጽ ከሊእካዮ ካብ ጥቕኡ ምልጋስ እዩ ዝሓይሽ ዝበሎ ኣብ ፈንቅል ኣይረኣናዮን ገጠምትን ድምፃውያንን ደጋጊሞም መልእኽቶም ናብ ኣብይን ጀነራላቱን ከም መሓላልፉ ውዒሎም ኣብይ ኣሕመድ ከም ኣቦይ ሳልሕ ኣይተኸተተን እዚ ኩሉ ሎሚ ዝግበር ዘሎ ዋጭዋጭታ ግን እንታይ ሓድሽ ነገር ስለ ዘሎ እዩ ኣብይ ኣሕመድ እኮ ገና ኣብ 2018 ኣብ ፈለማ ርክብ ምስ ኢሳያስ እዩ بقداي من مقال ودب عسب حتى قريبو هقدف تدميره خمزي بلا انه لومي ابي كدمر زحسبوس بزيرو ترابيحو يبلو الله كدمر زحسبوس بزيرو ترابيحو وترو ارتراز تنكف يفنقل ارتراز تنكي اطوش قلقل ازين دماتو بحري كدمر زحسبس السع انه ساعتو بتيحو ينقل قسنو دك بحري قسنو دك فنقل قسنو ኢትዮጵያ ክትቅጽል እያ ኢትዮጵያ ከይትበታተን መስዋዕቲ ክንከፍል ኢና ተደሚርና ኢና ህዝብታት ኤርትራን ኢትዮጵያን ሓደ ህዝቢ እዮም ዝበለ ኢሳያስ እምበር ንሕና ይነበርናን ኣብይ ፖለቲካ ምድማር ብቐዳምነት ምስ ህግደፍ ይሰሪሕዎ ኣንታ ዝሓድሽ መራሒ ድሌቱ ባሕሪ እዩ ንብል ዝነበርናኸ ወያነ ንበሃል ነርና እንሆ ሎሚ ከዓ ወያነ መሓዛ ኢሳያስ ኮይና هقدف بأبي تمررالا أبي أحمد عشاليو مسانا خقتم أي كإلنيو عقمي يبولون تبلزالا هقدف نمنتقى أب كبور بعال فنكل أجندا كيراتو وعيلا إلا نحسب دو أبي ترقم زي بولو انتو خوينو بخمي نهقدف مسدمنيات ألا أي تبلو وياني كم تتسمت جيروا نغلبالو دولنا أبي بعال فنكل ناب أبي ملأختن محلاف استدالوات حانت قتمي كاب تقرنيا حليفة ولاون بقانق أمحرنيا كتسمعوا فتينا نيرا يقوط الله ورد بلا يببتو أنت عليك انت يهون زندرو قد حكي بقانق أمحرنيا زقتم أين برومن مخنياتو أبي أحمد صبق جيرو تقرنيا يسمعن يزاربني أبي أمنا إذا حلفنا بيت مخري مجلسيو أبي إرترا زلو سرعات من قستي إثيوبيا ኣብ ሃገሩ ዘሎ ውሽጣዊ ቅልውላው ዘየደቀሰ ናባና ገጹ ይመጣጠራሎ ይብሉ እዮም ነቲ ናይ ውሽጣዊ ግጭታትና ንምጉህሃር ንሳቶም በዓላቶም ከተፍቲ ሽጉርቲ ኣቐበልቲ በርበረን ኣኾስቲ ድስትን ከም ዝኾኑ ግን ንፈልጥ ኢና ኢሉ ነይሩ ስለዚ ኣብይ ነቲ ብቋንቋ ትግርኛ ዝወሃቦ መግለጺታት ጽቡቅ ገይሩ ይሰምዖ እዩ ማለት እዩ ፈንቅል ቅድሚ 36 ዓመታት ኣብ እዋን ስርዓት ደርግ ዝተፈጸመ ወተሃደራዊ ስርሒት እዩ ታሪኽ እዩ ኣብ እዋን ኣብይ ኣሕመድ ዝኸውን ዘሎ
እዋናዊ ጉዳይ ኣይኮነን ነዚ በዓል እዚ ነቲ ቅድሚ 36 ዓመታት ዝተፈጸመ ወተሃደራዊ ስርሒት ዝገልጽ መደብ ይኽዳለወሉ ነይርዎ ነቲ ኩነታት ዝገልጽ ድርሰት ሙዚቃዊ ስራሓትን ካልእን ከዓ ንህዝቢ ክቐርብ ይኽእል ነይሩ ኣብ ፈንቅል ተሳቲፎም ንደርግ ዝፈንቀሉ ሎሚ ብህግደፍ ተፈንቂሎም ኣብ ጎዳጉዲ ስለ ዝርከቡ ግን ብዛዕባኡ ክነግሩና ኣይደልዩን ብዝኾነ እቲ መደብ ብናይ ኣብዪ ኣጀንዳን ድሌትን እዩ ተመሪሑ ውዒሉ ካልእ ኣብ ዝነበሩ ግጥምታትን ደርፍታትን ንባሕሪ ዝገልጹ ወርቃውያን ቃላት ይድርደሩ ነይሮም ንባሕሪ ኢልና ኢና ሞይትና ክብሉ ይጸንሑ እሞ ስጋ ባሕሪ ኢሎም እውን ይምሕሉ ከም ኣምልኾ ጣዖት እዩ እቲ ብድሕሪኦም ዘሎ ዝፈረሰ መናድቕ ናይ ከተማ ምጽዋዕን ኣብ ቅድሚኦም ዘሎ ኣብ ጥቕሚ ዘይወዓለ ባሕርን መቸም ይገርሞም ይኸውን ባሕሪ ክትፍክረሉ ክትምሕለሉ ክትደርፈሉ ክትገጥመሉ ይኮነን ብተፈጥሮ ኮፍ ኢሉ ዘሎ ንባሕሪ በጻሕቲ ሃገር ክመጹኻ ሆቴላትን ቤት ምግብታትን ኢኻ ተሃንጸሉ ንባሕሪ ኣብ ገማግሙ ክሕምብሱ ንዝደልዩ ዶላር ሒዞም ንዝመጹ ጸዓዱን ጸለምትን ዝኸውን ትሕቲ ቅርጺ ኢኻ ተዳልወሉ ንባሕሪ ኣብ ውሽጡ ዘለዉ ጸጋታት ዓሳ ብምግፋፍ ኢኻ ናይ ወጻኢ ሸርፊ ተኻዕብተሉ ንባሕሪ ወደባት ኣልሚዕካ ኢኻ ንጎረባብቲ ሃገራት ትነግደሉ ንባሕሪ ናይ ስራሕ ዕድል ኢኻ ትፈጥረሉ ባሕሪ ብዙሕ ነገር እዩ ዝሕግዘካ ኤርትራውያን ግን ኣብ ማያት ባሕሪ ኤርትራ ኣብ ክንዲ ንዘናጋዕ ኣብ ማያት ማእከላይ ባሕሪ ጠሊቕና ክንመውት ዝተፈረድና ህዝቢ ኢና እንሆ ወነንቲ ባሕሪ ኢና እናበልና ካብ ዕድሜና 35 ዓመታት ተሰሪቕና ባሕርና ንኢትዮጵያ ከነቕናኣሉ ዝተፈጠረ ዝመስሎም ገለ ኤርትራውያን ከኣለዉ ብግጥምን ደርፍን ዝሓልፈላ ሃገር የላን ኣብዪ ኣሕመድ ምስ ኩሉ ፖለቲካዊ ፀገማቱን ሕመቑን ባሕሪ እንተዝረክብ ቀልጢፉ ንምልምዑ ምተጓየየ ነታ ብመሬት ጥራሕ ዝተኸበበት ሃገር እኳ ኮሪደር ገይሩ ኣብ 7 ዓመት ዝቐየራ ነዛ ንእሽተይን ጽፍፍትን ኤርትራ ምስ ባሕራ ደኣ ሓንሳብ እኳ ይመጽናሓ ኣብዪ ወይ ኣልምዕዎ ወይ ከልምዖ ሃቡኒ ይብለኩም ኣሎ ሎሚ ኸ ኣይኮነን ኢልኩም ኣብ 2018 እዩ ነጊርኩም ግደፉ ብልክዕ ቅረብዎ ናይ ዲፕሎማሲ ፈኸስኮስ ዋጋ የኽፍል እዩ ተባሂልኩም ኣይሰማዕኩምን ግን ሕጂ ምግጣምን ምድራፍን እንታይ ዋጋ ኣለዎ ኣብዪ ኣጀንዳኹም ጌርኩሞ ካብ ምውዓል ዝኸፍእ ፖለቲካዊ ውድቀት ከዓ የለን ባሕርን ተነዲሩ መን ይኽእሎ ሓሶት እተተመዲሩ ሓቂ ቀትሎ ተጠንቀቕ ኣብ ልዕሊኻ ዘሎ ኣስተብሎ የቆጡላ ወርድ ብላ የብብትዋን ጣለች እንዳይሆን ዘንድሮ መስትያት ቤትና መስትያት ቤትና ንሐቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ገብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي قطاوخي قنا مسلي فتحي